መጀመሪያ ነቲ ክዝርጋሕ ሳልስተ ዲ ራብዕቲ ክገብር ዝገበረ ሪኢኹም ናባይ ደው ኢልኩም ፊሽ እዚ ስራሕ እዚ እንታይ እዩ ከመይ እዩ ስለምንታይ ከብዚ ስኻ ክትሳተፍ ክኢልካ ኢልኩም ብቴሌፎን ዝደወልኩም ለይ ኣዝየ የመስግን ብዛዕባ እዚ ስራሕ እዚ ግን መጀመርታ ኣርእስቲ ናይዚ ፊልሚ እዚ ዝበሃል ዘሎ ኣርእስቲ ቫይስሮይዶ ዝበሃል ዘይኮነ ካሊእ ኣርእስቲ ተዋሂብዎ ሓደ ሰብ ኣብ ንጣብ ርብዒ ዘመን ኣብ ደቀ ማሕረ እናሰራሕና ከለና ተኸታታሊት ፊልም ኣብ ጉዳይ ሃገር ኣብ ጉዳይ ናይ ገድሊ ዝምልኮስ ዛንታ እናሰራሕና ከለና ኣብ ኣላለየኒ ወዲ ሃገራይ ዝበሃል ማለት እዩ ምስ ራእየኒ ክዋሳእ ብቐረባ ከዓ ስለ ዝዕዘብ ዝነበረ ነቶም ካልኦት ስራሓት ዝሰርሖም ዝነበርኩ ሓደ ስራሕ ህልወና ኸውን ሞፊሽ ክንረኽበካሲ ቴሌፎን ካሃበና ኢሉ በዚኣ መገዲ እዚኣ ሌላ ንፈጥር ማለት እዩ ከምኡ ኢሉ ፊልም ተወዲኡ ዓመታት ሓሊፉ ድሕሪ ክንደይ በዛ ቴሌፎን ይድወለለይ ድሕሪ ክንደይ ዓመታት ማለት እዩ ምስ ተደወለ እሞ ሓንቲ ስራሕ ኣለሃና እሞ ብሓባር ክንሰርሓ ንስኻ ከዓ ከም ገፀ ባህሪ እዚ ዝበሃል ገፀ ባህሪ ኮንካ ክትዋሳእ ኢኻ ምስ ተባሃልኩ መጀመርታ እታ ስክሪፕት ምፃያ ኢለ ሕብሮ ስክሪፕት መፅያ ካብ ኤ ክሳብ ዘድ ብምልእታ ምስ ረኣኽዋ ብምልእታ ከዓ ነታ ኣብታ ፊልም ዘሎ ናተይ ሮል ከዓ ኣብ ግምት እትየ ነዛ ፊልም ናይ ስራሕ ውዕል ንገብር ማለት እዩ ፊልም ካብ ስራሕ ክንደይ ዓመታት ሓሊፉ ኣሎ ብዙሕ እዋን ኮይኑ ድሓን ንሱ ንግደፎ ኣብታ ፊልም ኣነ ከም እሱር ኮይነ ነቲ ኣብቲ ውሽጢ እቲ ቤት ማእሰርቲ ዘሕልፎ ዝነበርኩን ኣብ ደገ ዝነበረ ሂወተይን ነቶም ኣብቲ ምሳይ ዝነበሩ እስራት እናዘንትኹ ኣብቲ ዛንታ ናይቲ ሙሉእ ድራማ ከዓ ሂወት ናይ ሓዳርን ሂወትን ከመይ ከም ዘጋጠመኒ ድሕሪ ማእሰርተይ እንታይ ሽግራት ከም ዘጋጠመኒ ዋላ እውን ስለ ዝረኣኹሞ ዋላ ሓንቲ ዝሕባእ ነገር ስለ ዘየለ ከምኡ ኮይነ እየ ተዋሲኤ ከም ሓደ እሱር እዛ ፊልም እዚኣ ተወዲኣ ክፍሊትና እውን ገለ ክፋል ፍርቂ ከፊሉ ተኻሊእ ክፍሊት ከዓ እሞ ከም ፀገም ኣለኒ ከም ሽግር ኣለኒ ምስ በለካ ሓደ ስነ ጥበብ ከዓ ብተፈጥሩ ኤርትራዊ ምትሕግጋዝ ምትሕብባር ብከምኡ ስለ ንሰርሖ ዝኾነ ፊልምታት ከዓ ድሓን ሸይጥካ ምስ ሰበልካ ኣብ ኢድና ተብፅሓልና ኢልና በዚ ውዕል እዚ ጌርና ወዲእና ፊልምና ሰሪሕና ተኻሪጅና ማለት እዩ ሕጂ ግን ፈፂሙ ኣነዋሪ ዝኾነ ንስነ ምግባር ናይ ኤርትራ ዘይውክል ንዓይ ከም መንነተይ ካብቲ ዝዓበ ኩሉን ክሳብቲ ንገድሊ ዝኸድ ኩሉን ካብ ገድሊ መፅእ ከዓ ኣብዚ ሃገር እዚ ድሕሪ ናፅነት ከም ዝኾነ ሰብ ሓዳር መስሪቱ ሓዳሩ ዝገብር ሂወት ናይ ደቁ ዘመሓድር ኣዋልድ ዝወለደ ኣወዳት ዝወለደ ኣቦ እየ ኣነ ኣብ ከምዚ ዓይነት ሕሱር ስራሕ እሞ ከዓ ኣነ ይትረፍ ከምዚ ዓይነት እዚ ሶም ሕጂ ዝብልዎ ዘለዉ ሙሉእ እኳ ክሪኦ ከኣልኩን ኣለኹ ሳብ ሕጂ ግን እዚ ፊልም እዚ ኣብዚ ንሕና ኣብ ኢድና ዝበፅሐ ስክሪፕት ዘይነበረ ፈፂሙ ዘይተረኣየ ነገር እዩ ተሰሪሑ ዘሎ የለና ኣብቲ ዛንታ እቲ ንሕና እትዋሃበና ስክሪፕት እዚ እዩ እቲ ሶም ሰሪሖሞ ዘለዉ ከዓ እዚ ንስኹም ትሪእዎ ዘለኹም ሕጂ ፈፂሙ ኣነዋርን ብዕልጉን ዝኾነ ስራሕ ከዓ ተሰሪሑ ኣሎ ስለዚ ኣነ ኣብዚ ፊልም እዚ ናይ እሱር ኮይነ ክዋሳእ ከለኹ ነቲ ሙሉእ ስክሪፕት እንቢበዮ ምክንያቱ ብደረጃ ዋላ ብቕዓት ሃሉ ኣየሃሉ ዓቕሚ ሃልወኒ ሃልወኒ ከም ደራሲ ከም ዳይሬክተር ከም ተዋሳኢ ኮይነ ንጥበብ ንምድላይ ዘካይዶ ፃዕርታት ንዝኾነ ስክሪፕት ንሓደ ተዋሳኢ ክዕፅዎ ከለኹ ኣነ እንተደኣ ነፂሕፍዮ ነቲ ፊልም እንካ እዚ ዛንታ ንብቦ ሙሉእ ዛንታ ከዓ ምስ ተረዳእካ ገፀ ባህሪኻ ከዓ እዚ ኢለ ስለ ዝሕብር ካብ ሰብ ክቕበል ከሎ ከዓ ነታ ፊልም ብምልእታ ይርያ ኣብ ኣንታይ ሮል ከም ዝፃወት ከዓ ፈልጥ ስለዚ እዚ ናተይ ገፀ ባህሪ እዚ ናይ እሱር ኮይነ ክዋሳእ ከለኹ ጥራይ ተዘይኮይኑ ካብ ወፃኢ ዘሎ ብሙሉእ እዚ ዶ ገይሮሞ እዚ ዶ ናይ ገይዶ ናይ ገለዶ ዝብሎ ዘሎ ዋላ ብኣፈይ ከውፅእ ከማን ከም ቃል ደስ ኣይብለንን ይትረፍ ኣብኡ ክዋሳእ ኣነ ኣብ ከምዚ ዓይነት ስራሕ ክኣቱ ዝኽእል ሰብ ኣይኮነን መንነት ኣለኒ ስነ ምግባር ናይ ህዝቢ ኤርትራ ፈልጥ እየ ሕጂ ሒዝዮ ዘለኹ ዕድመ ናይ ኣባሓጎ እዩ ብዓብዪ ክመፁ ፀናሕኩ ገድላዊ ካይዳ ከዓ ናቱ ስነ ስርዓት ናቱ ዲሲፕሊን ናቱ ካይዳን ዘለዎ ውድብ እየ ተሰሊፈ
ናጽነት ኣምጽያነ ኣብዚ ደሞ ኩሉ ሃገር ኣብ ዕጽምተይ ተሰባብረሉ ሃገር ከዓ ከምዚ ዓይነት ካብ ስነ ምግባር ወፃእ ዝኾነ ኣዝዩ ብእሉግ ረሳሕ ዝኾነ ስራሕ ክኣቱ ኣይክእልን እየ ከምዚ ንሳቶም ነዛ ስራሕ እዚኣ ምስ ሰርሑ ኣብኡ ኸይዶም ካሊእ ሓዊሶም ዝሰርሕዎ ምስ ዝላጊቦም ከዓ ዝኸድዎ ዘለዉ መገዲ ተዘይኮይኑ በፍጹም ከምዚ ዝኣምሰለ ስክሪፕት ተቐቢላ ኣነ ፊሽ ከም ሰብ ክሰርሖ ኢሉ ዝሕሰብካ ኣይኮነን ምናልባት ሕጂ በብቕሩብ ግዜ ዝድውሉለይ ዘለዉ ካብ ኣሜሪካ ድዩ ካብ ዝተፈላለዩ ሃገራት ክልተ ካሜራ እየን ከማን ንሪኦ ዘለና ምክንያቱ ብሓደ ካሜራ ክስራሕ ኣይክእልን እዩ ኢሎም ተራቂቖም ዝዕዘብዎ ዘለዉ ሰባት ኣለዉ ፊሽ እንታይ ክትገብር ኣብ ከምዚ ዓይነት ስራሕ ኣቲኻ ኢሎም ብዙሓት ሰባት ድውሉለይ ኣለዉ ካብቲ ማለ ክሳብዛ ሰዓት እዚኣ ከዓ ካብዛ ትማል እዚ ንሰምዓ ዘረባን ክሳብዛ ሕጂ ዘለካ ሰዓትን ከዓ ኣዝየ ሓሚመ ጉሄ ሓሪቐ ጥራየ ዘለዉ ኣነ እንተኽኢለ ኣብ ጥበብ በታ ዘላትኒ ትሕትን ድኽምትን ዓቕሚ ንሃገራዊ መንነት ናይ ኤርትራዊ ንጅግንነት ናይቲ ዝተሰለፍ ኩሉን ዝረኣኽቦ ጅግንነትን ኣብ ዝተፈላለየ ዓውዲ ብመገዲ ተጋደላይ ድዩ ብመገዲ ህዝቢ ዝተኸፍለ መስዋእቲ ዝተኸፍለ ሓይሊ ዝተረአየ ጽንዓት ዝተረአየ ተወፋይነት እዚታት ክዝርዝር እዚታት ክትንትን ማሕበራዊ ክብርታት ናይ ሕብረተሰብ ኤርትራ ከዓ ኣብ ናሓድሕዱ ፍቕሪ ከም ዘለዎ ኣብ ናሓድሕዱ ሓልዮት ከም ዘለዎ ኤርትራዊ ክሳብ ክንደይ ብሉፅ ሓያል ክቡር ህዝቢ ዳ እምበር በዚ ከምዚ ሕጂ ዝግለጽ ከምዚ ጌርካ ዶ ከም ሰሪሕካ ዶ ዝበሃለሉ ዘሎ ፊልሚ ናብ ከምዚ ዓይነት ሂወት ክኣቱ ዝኽእል ሰብ ኣይኮንኩን ብከምኡ ደረጃ ዝረአ ሰብ ከዓ ኣይኮንኩን ኢለ ንብሙሉእኩም ነዚ ፊልም እዚ ምስ ረኣኹም ካብ ዝተፈላለየ ሃገራት ደው ኢልኩም ፊሽ እዚ ጉዳይ መልሲ ሃበሉ ዝበልኩምኒ እንሆ መልሰይ ዝመስል ኣነ እንተኽኢለ ዓቕሚ እንተረኺበ እግዚኣብሔር ተሓጊዝኒ ንዓኻትኩም ዘሐጉስ ብሉፅ ንኽብርታትኩም ዘንእድ ዝድረእ ዝሕይል ዘመጉስ ስራሕ ዳኻ ሰርሕ እምበር ኣብ ከምዚ ዓይነት ሕሱር ውርደት ዘለዎ ስራሕ ኢደይ ክፅምብር ኣይክእልን እየ እንተቲ ክሕተቱ ኣለዎም ዝበሃል ከዓ ነብሲ ወከፍ ብዛዕባ ኣብዛ መሬት እዚኣ ዝመፅእ ዋሕዚ ናይ ታሪክ ዘዘናብሎ ድዩ ዘይመልክዑን ዘይቁርፁን ዝህቦ ድዩ ዘይጋበቡን ዘይነበረን ዝገልጽ ሰብ ክሕተት ባህርያዊ ኣነ እውን ሓደ ካብቶም ተሓተቲ ኮይነ ኣብ ቅድሚ ሕጊ ቀሪበ ቃለይ እዚ እዩ ስለዚ ኣነ ዝፈልጦ ወላ ሓንቲ ነገር የለን ኣነ ከም ሓደ እሱር ኮይና ታብዛንታ ዘላ እያ እቲ ካሊእ ተወሳኺ ምፅኦሞ ዘለዉ ብካሊእ ደሪዖሞ ዘለዉ መውራም ሕሱር ውርደት ዝተሓወሶ ባህልን ስነ ምግባር ናይ ኤርትራ ዘይኮነ ሓዊሶሞ ዘለዉ እዞም ሰባት እዚኣቶም ኣብ ግዜ ናብ እዋንን ክንራኸብ ኢና እቲ ብዛዕባ ናብ ሕጊ ቀሪቦም ክሕተቱ ኣለዎም ዝብሉ ግን ኣነ ብቅድሚ ሕጊ ቀሪበ ጥራይ ዘይኮነ ኣብ ቅድሚ ህዝበይ ቀሪበ መልሰይ ዝመስል ኣዝየ መስግን ክብረት ሃብኩም የቐኒየለይ